ኣብ ንኡስ ዞባ ጎኘ ምምሕዳር ከባቢ ተካውዳ ዝተዋደደት መደበር ጥዕና ኣብ ርእሲ እቲ እትህቦም ኣገልግሎት ኣብ ምክልኻል ሕማማት ብሓፈሻ ተመሓላለፍቲ ሕማማት ድማ ብፍላይ ዝጸንሖም ኣፍልጦን ንቕሓትን ኣብ ምብራኽ ልዑል ኣስተዋጽኦ ትገብር ከም ዘላ ተገልገልቲ ሓቢሮም። ንሳቶም ኣብ ሓበሬታኦም ኣብታ ትካል ጥዕና ብዝወሃብ ሕክምናዊ ኣገልግሎት ሞያዊ ምኽርን ቁጽሪ ተገልገልቲ በብእዋኑ ክብ ይብል ከም ዘሎ ብምሕባር፣ ኣብ ምቁጽጻር ተመሓላለፍቲ ሕማማትን ምግታእ ንህጻናትን ነፍሰ ጾራትን ዘጥቅዑ ሕማማት ተመዝጊቡ ዘሎ ዓወት ውጽኢት ናቱ ከም ዝኾነ ገሊጾም። ወይዘሮ ፋጥና እድሪስን ወይዘሮ ዛህራ መሓመድን እታ መደበር ጥዕና ኣብ እዋን ጥንስን ሕርስን እትህቦ ኣገልግሎት ዝምስገን ምዃኑ ብምጥቃስ፣ ኣብ እዋን ጥንስን ሕርስን ዘጋጥም ዝነበረ ስቓይን ሞትን ብርኡይ ከም ዝነከየ ኣረዲኤን። ተቐማጢት ምምሕዳር ከባቢ ኣደራት ወይዘሮ ሓሊማ መሓመድ ብወገና፣ እታ መደበር ጥዕና ክትትል ቅድምን ድሕርን ሕርሲ ንምግባር ኮነ ተመሓላለፍቲ ሕማማት ኣብ ምፍዋስ ብዓቕማ ትገብሮ ዘላ ኣበርክቶ ዝምስገን ምዃኑ ብምጥቃስ፣ እትህቦ ኣገልግሎት ንኽምዕብል ዝምልከቶ ኣካል ቆላሕታ ክገብረላ ተላብያ። እታ መደበር ጥዕና ንልዕሊ 10,000 ነበርቲ ኣርባዕተ ምምሕዳራት ከባቢ ከም እተገልግል ዝጠቐሰ ሓላፊ እታ መደበር ጥዕና መንእሰይ ሳልሕ ዑስማን፣ ምስ ምዕባይ ኣፍልጦ ሕብረተሰብ ጻዕቂ ተገልገልቲ ከም ዝረአ ብምምልካት፣ ህጹጽ ረድኤት ዘድልዮም ሕሙማት ንምርዳእን ናብ ዝለዓለ ትካላት ጥዕና ንምልኣኽን ኣምቡላንስ ክትምደበሎም ኣዘኻኺሩ።